ሓደ ሓደ ሰባት እንታይ ይብሉኒ? ሞጎስ፣ ንህዝቢ ትግራይ ስ ከመይ ትገልጾም? ስለምንታይ ኢኻ ምስ ህዝቢ ትግራይ ንተዓረቕ፣ ንተዓረቕ፣ ሰላም ንፍጠር ገለገለ ትብል? ትግራዎት ደመኛታትና ዶ ኣይኮኑን? ስለምንታይ ኢኻ ገለ ይብሉኒ እዮም ገለገለ ሰባት። ንህዝቢ ትግራይ ስ ከመይ ትገልጾ ይብሉኒ እዮም። እዚኣ ከብርሃልኩም ማለት እዩ። ኣነ ብተደጋጋሚ ነጊረኩም እየ። ሓደ ክልተ ሰባት ወፂኦም ብዝዛረብዎ ዘረባ ንኤርትራውያን ክንቀትሎም ኣለና፣ ኤርትራውያን ሰረቕቲ ማንካ፣ ሰረቕቲ ሻሕኒ ኢሎም ዝተፃረፉ ንኹሉ ትግራዋይ ብኦማና ይልክዖም እየ። ሚዛነይ ናተይ ሓንቲ እያ። ስለዚ ኣብ መንጎ ህወሓትን ህዝቢ ትግራይን ከዓ ፍልልይ ከም ዘሎ እየ ዝኣምን ኣነ። ንዓይ ብውልቀይ ህዝቢ ትግራይ ምንም ኣይበደለኒ፣ ንዓይ ብውልቀይ። ምኽንያቱ ድረኣናዮን ድረምሰስናዮን ንምስክር ኣለና ኢሎም ሃዋርያት። ኣነ ከዓ ድረኣኽዎን ድጣዕምክዎን እየ ድምስክር። ኣነ ስደት ወፅየ ኣብ ትግራይ ክፉእ ነገር ኣነ ኣይረኸብኩን። ብፅቡቕ እዮም ተቐቢሎምኒ፣ ብፅቡቕ እዮም ኣናቢሮምኒ። ኣብ መዓስከር ይኹን መቐለ እውን ንኸይድ ነይርና። ሓደ ትግራዋይ ዝተንከፈኒ የለን። መን ኢኻ እውን ዝበለኒ የለን። ተረዲኹም ኣለኹም? ኣብ ዓደይ ደይረኸብክዎ ናጽነት ኣብ ትግራይ ረኺበዮ። ኣብ ዓደይ ኣምጽእ ታሴራ እንዳተባሃልኩ ይጉየይ ነይረ ዝተወሰነ ግዜ ማለት እዩ። መሰለይ ክዛረብ ኣይከኣልኩን። ኣብ ትግራይ ግን ኣነ ብሰላም ይንቀሳቐስ ነይረ። ነዚኣ ሓቂ ንምንታይ እሞ ክኸድና? ስለዚ ሓቂ ሓቂ እዩ ኩሉ ግዜ። ስለዚ መራሕቲ ህወሓትን ህዝቢ ትግራይን ከዓ ፈላሊና ክንሪኦም ኣለና። ህወሓት መለስ ንህዝቢ ኤርትራ በዲሎሞ ድዮም? በዲሎሞ ዶ ተይልካኒ? እወ በዲሎሞ። መዓስ ተይልካኒ? ታሪክ ንገንጽል። እዛ ኩላ ሃብታም ኤርትራዊ ካብ ኣዲስ ኣበባ ኪዱ ውጽእ ሕብሪ ዓይንኹም ደስ ኣይበለና እዩ። ኢሳያስ ሰጒጎም ምስ ቢጃምኦምን ምስ ገለ ምስ ሸበጦምን። ናይ ክንደይ ኤርትራዊ ሃብቲ ተወሪሱ። ክንደይ ኤርትራውያን ደም ብዝሒ ሓይሞም ሽኮር ሓይሞም ሞይቶም። መለስ ዓቢ በደል ኣብ ታሪክ ንኤርትራ በዲሉ። ግን ምሕረት ሓቲቱ እዩ። ዓቢ ጌጋ ተጋጊና ኢሉ። ስለዚ መለስ እዩ ንህዝቢ ኤርትራ በዲልዎ እምበር ኩሉ ህዝቢ ትግራይ ኣይኮነን ንህዝቢ ኤርትራ በዲልዎ። ብኣንጻሩ ከኣ ህዝቢ ትግራይ እኮ ብኤርትራውያን ከኣ ተበዲሎም እዮም። ናተይ መገዲ ትፈልጡ ኢኹም፣ ጻዕዳ ጻዕዳ ይዛረቡ። ኣብ ኤርትራ ክንደይ ተጋሩ ተጨፍጭፎም እዮም። ንዝክሮ ኢና ኩላትና ማለት እዩ። ሕጂ ዝነበረ ኲናት ከኣ ርኢኹሞ ኢኹም። ኣብ ውሽጢ ትግራይ ክንደይ ተጋሩ ተበዲሎም እዮም ማለት እዩ። እንታይ እዩ ድሓይሽ ተልካ ኣነ ፍቕሪ እየ ዝሰብኽ። ምኽንያቱ ንዓይ ብውልቀይ ህዝቢ ትግራይ ጽቡቕ እዮም ገይሮምለይ። ሓቂ እየ ከኣ ዝዛረብ። ሓቂ ሲ ንሕልናኻ እያ። ተረዲእኩም ዶ ኣሕዋተይ? ሓቂ ሓቂ ክንዛረብ ኣለና። ዝተወሰኑ ተጋሩ ዓያሹ፣ ጽልኢ ናይ ኤርትራውያን ዘለዎም ብኦም ከመይ ገይረ ንህዝቢ ትግራይ ይልክዖ? ሓቂ ሓቂ እዩ። ኣብ ትግራይ ክልል እኮ፣ ኣብ ትግራይ ክልል ክሳብ ሕጂ እኮ ኤርትራውያን ይነብሩ እዮም። ትፈልጡ ዲኹም? ክሳብ ሕጂ ሲ ኤርትራውያን ሲ ኣብ ክልል ትግራይ ኣለዉ። ኣብ ኤርትራዊ ተጋሩ ኣለዉ ኣብ ሰዓት እዚ ኩሎም ተገፊጦም ወፂኦም። መንበርናዮም ነይርና ዶ ሕጂ ንተጋሩ ኣብ ኤርትራ? ኖ፣ ኖ፣ ሓቂ ሓቂ ንዛረብ። ንስኻትኩም ደኣ ሮኬትን ገለን ዝዘርበኹምልና ኢልካ ጨፍጨፍካዮ ነይርካ። ስነ ልቦና ናይ ኤርትራውያን ሲ ይብለኩም ኣለኹ፣ ክቕየር ኣለዎ። ዋ፣ ትሕትና ክህልወና ኣለዎ ኤርትራውያን ኣሕዋተይ። ስነ ልቦናና ቁሩብ፣ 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 ቁሩብ ትሕት ክንብል ኣለና። እንታይ ገደሸኩም? መራሕቲ ንመራሕቲ ምስ ተባእሱ ንስኻትኩም ምስ ህዝቢ ትባእሱ። ኢሳያስን ህወሓትን ተባኢሶም ኢልኩም ምስ ህዝቢ ትባእሱ። ጽባሕ ንግሆ ክቕየሩ እዮም። ስርዓት ተቐያየረ ኣይኮነን። ጽባሕ ንግሆ ኸኣ ንተዓረቕ ንብል መራሕቲ ተመጺኦም ከኣ ክትዕረቑ ማለት ድዩ? ብመራሕቲ ትዕረቑ፣ ብመራሕቲ ትባእሱ ማለት እዩ። እንታይ ገደሸኩም? ምስ ህዝቢ ሰላም ፍጠሩ። መራሕቲ ዝበልኹም ኣይትግበሩ። መራሕቲ ንጥቕሞም ክብሉ እዮም ኩሉ ግዜ ይጻልኡን ይዕረቑ። ስለዚ ንሳቶም ይበኣሱ ኣለዉ፣ እቶም መራሕቲ ማለት እዩ። ክቕየሩ ክሓልፉ እዮም። ህዝቢ ግን ነባሪ እዩ። ወለዶ ወለዶ ክትካእ እዩ። ስለዚ ንወለዶ ወለዶ ኸኣ ፍቕሪ ኢኻ ክተሰጋግረሉ ዘለካ እምበር ጽልኢ ክተሰጋግረሉ የብልካን እየ ኣነ ዝብል። ስለዚ፣ ህዝቢ ትግራይ፣ ኣብዚ ናይ ስደት ግዜ ንብዙሓት ኤርትራውያን ሓቒፉና እዩ። ሓቂ ክንዛረብ ኮይና ማለት እዩ። ኣብ ማይ ዓይኒ፣ ዓዲ ሓርሽ፣ ሸመልባ ብዙሓት ኤርትራውያን የዕቒብና ኢና። ምስ ተጋሩ ኣሕዋትና ብሰላም ንነብር ነርና ኢና ማለት። ኣብ መቐለ ክንደይ ሰባት እንዳ ቀምቃማይ፣ እንዳ ቤት መግቢ ከፊቶም ዝነብሩ ኤርትራውያን ኣለዉ ክሳብ ሕጂ። ናበይ ኢና ክነብሎ እዚ? ስለዚ ታሪኽ እንዳገንጸልኩም ቂምታ ንወለዶ ተመሓላልፉ ሰባት ዓገብ እየ ድብለኩም። ፍቕሪ ስበኹ። ህዝቢ ትግራይ ሶሪ፣ ህወሓት ንህዝቢ ኤርትራ በዲልዎ እዩ። ህግደፍ ከኣ ንህዝቢ ትግራይ እውን በዲልዎ እዩ። እሞ እንታይ ይሓይሽ ተኢልካ ምሕረት ምትእባር። ነቶም መራሕቲ ደይኮና ንጥምት፣ ነቲ ህዝቢ ንጥምት። ኣብቲ መንጎ ህዝቢ ፍቕሪ ነምጽእ እየ ድብል ዘለኹ ኣነ። ክንደይ ኤርትራዊ ምስ ተጋሩ ከኣ ተዋሊዱን ተዋሲቡን ኣሎ። ኣነ በዛ ነብሰይ በቦይን በደይን ኤርትራዊ እየ፣ ሓቂ ዘረባ። ከምዞም ገለ ጽሉላት ኤርትራዊ ኤርትራዊ ኢለ ድምካሕ ሰብ ኣይኮንኩን ኣነ። ኣነ ፍቕሪ እየ ደሊ፣ ሰላም እየ ደሊ። ምናልባት ሕጂስ ሞጎስ፣ ትግራዋይ እዩ ወይ ገለ ዘርእስቲ በዲኡ በብኡ ትግራዋይ ስለ ዝኾነ እዩ ምስ ትግራይ ሰላም ንፍጠር ዝብል ዘሎ ኢልኩም ከይትሓስቡ። ኣነ በቦይን በደይን ኤርትራዊ እየ። ግን ካብ ሰላም ዝጥዕም ስለ ዘየለ፣ ካብ ፍቕሪ ዝጥዕም ስለ ዘየለ ኣነ እንታይ ፍቕርን ሰላምን እየ ዝሰብኽ ኩሉ ግዜ። ሒዝኩም ኣለኹም። ስለዚ ዛትስ ዋይ ኣነ ኩሉ ግዜ ምስ ጎረባብትና ፍቕሪ ንግበር፣ ሰላም ንግበር ንብለኩም። ነቶም ዝብድሉ ዘለዉ ሰባት ፍልይ ኣቢልና ዓገብ ንብል። ናተይ ቪድዮታት ኩሉ ራእይዎ። ኣነ ንህወሓት እየ ፍልይ ኣቢለ ካብ ህዝቢ ትግራይ ዓገብ፣ ህወሓት ከምዚ ከምዚ ትጋገዩ ኣለኹም፣ እንታይ ጌርናኩም ድብሎም ንህወሓት እየ ኣነ። ምስ ህዝቢ ጽልኢ የብለይን፣ ወላ ምስኦም እውን ጽልኢ እኮ የብለይን፣ ግን ዓገብ እብሎም ኣነ። ምኽንያቱ ከፍቅር እየ ተጸዊዐ እምበር ሰብ ክጸልእ ኣይተጸዋዕኩ። ስለዚ ህዝቢ ትግራይን ህዝቢ ኤርትራን ኣብ ዘመን ሙሉእ ዕንክሊል ዘብልዎ ዘለዉ ኣብቶም መራሕቲ ኢለ ኣነ ድኣምን። ኣብቲ መራሕቲ እዩ እቲ ጸገም ዘሎ ኣብቶም መራሕቲ እዩ። ኣብቶም መራሕቲ እዩ ዘሎ። ኣብቶም መራሕቲ እምበር እቲ ህዝቢ ርኢናዮ ኢና። እዛ ንእሽተይ ብልጭ ኢላ ዝጠፍአት ሰላም ምስ መጸት ርኢኹም ኢኹም። ኣብ ባድመ፣ ኣብ ሽላሎ፣ ወላ ገለ መለ ክንደይ ተሓቋቒፉ 20 ዓመት ተፈላልዩ ነበረ። ርኢኹም እቲ ህዝቢ፣ ኣብቲ ህዝቢ ብዙሕ ጽልኢ የለን። ኣብቶም መራሕቲ እዩ ሽግር፣ ኣብ ተወሰኑ ሰባት ማለት እዩ። እዚኣ ትመስል ጻዕዳ ጻዕዳ ማለት እዩ። ዝረኣኽዎን ዝሰማዕኽዎን እየ ኣነ ድምስክር። ትግራይ ክኣቱ ከለኹ ኣነ ጽቡቕ ገይሮም እዮም ተቐቢሎምኒ። እግረይ ሓጺቦም፣ ቡን ኣፍሊሖም፣ እንጀራ ኣብሊዖም እዮም ተቐቢሎምኒ። ነዚኣ ከኣ ኣይክሕዳን እየ። እታ ዝረኣኽዋ እየ ድምስክር። ርዱእ ይመስለኒ። ኣብ ፍቕሪ እመኑ።